ሰላም ሰላም፣ ከመይ ኣለኹም ፍትዋት ተኸታተልትና? ብእነቕርበልኩም ትሕዝቶ ተዓግቡ ክትህልዉ እናተተስፎና፣ ንሎሚ እውን ከም ቆጸራና መበል 16 ናይ መወዳእታ ክፋል ልብ ወለዳዊት ዛንታ ፈቲሐካ ሒዝናልኩም ቀሪብና ኣለና። ስለ ምክትታልኩም ብልቢ እናመስገና፣ ኣቐዲምና ኮመንት፣ ሼር፣ ላይክ ከምኡ ሳብስክራይብ ኣይትረስዑ ንብል። ኣብ ዝሓለፈ መበል 15 ክፋል ትሕዝቶ ዛንታ ፈቲሐካ፣ ኣልጋነሽ ድሕሪ እቲ ካብ ተስፋይ ዘጋጠመ ዓመጽ ጥንሲ ከም ዝሓዘትን ብኣጋጣሚ ኣብ መንገዲ ድማ ንተስፋይ ምስ ወዱ ከም ዝረኸበቶን ካብኡ ጥንሲ ከም ዝሓዘት ከም ዝሓበረቶን፣ ተስፋይ ንወዱ ምስጢሩ ክሰትረሉ ከም ዝለመኖን፣ ኣልጋነሽ ድማ ናይቲ ኣብ ከብዳ ዘሎ ዕሸል ኣቦነት ምስ ኣረጋገጸት ሓጎስ ከም ዝፈጠረላን ኢና ተኸታቲልና ነይርና። መበል 16 ናይ መወዳእታ ክፋል ልብ ወለዳዊት ዛንታ ፈቲሐካ ትቕጽል። ሄሎ። ድምጹ ቁርጽርጽ እናበለ ኣድመጸ። ሄሎ ሜሪ፣ ከመይ ውዒልካ? ጽቡቕ። ተስፋይ እንታይ ከም ዝበለቶ ከይሰምዐ፣ ነታ ከመይ ውዒልካ ጥራይ ትብል ሰሚዑ መለሰላ። ሜሮነይ፣ ክርእየካ ካብ መጠን ንላዕሊ እየ ተሃንጥየ ዘለኹ። በጃኻ እባ ሎሚ ናይ ምሸት ንራኸብ። ተስፋይ ልሳን ሰሰን ምስ ሰምዐ፣ ሓንጎሉ መሊሱ ተረበሸ። ሄሎ ሃኒ፣ ትሰምዓኒ ኣለኻ ዶ? ተስፋይ እንታይ ከም ዝምልስ ሓርቢትዎ ትም ስለ ዝበለ፣ ሰሰን ህላውነቱ ከተረጋግጽ ሓተተቶ። ኣለኹ፣ ሜሮን ኣርሕቕ ኣቢሉ ኣሎ፣ ኣነ ኣቦኡ እየ። ድማ በላ። እ? ሰሰን ምስ መጸ ክትድውለሉ ምዃና ሓቢራ ተፋንያቶ ቴሌፎን ዓጸወታ። ተስፋይ ቴሌፎን ምስ ተዓጸወት፣ ልቡ ኸኣ ምስኣ ክትዕጾ ተፈለጦ። ኩሉ ነገር ሕውስውስ በሎ። ሰሰን ምስ ሜሮን እንታይ እዩ ርክባ ዝብል ሕቶ ናብ ሓንጎሉ ዝተቐልቀለ ነበረ። ብእልቢ ዘይብሎም ሓሳባት ተጎቢኡ እንከሎ ድማ፣ ሜሮን ስለ ዝተጸንበሮ፣ ሓሳቡ ኣቋሪጹ፣ ኣድህቦኡ ናብ ወዱ ገበረ። ቴሌፎን ተደዊሉካ ጸኒሑ። ጽንሕ ኢለ ክድውል እየ ኢላትካ ኣላ። ዓርኪ ጌርካ ኢኻ መስለኒ። ተስፋይ ብጎቦ ገይሩ ናይ ወዱ ተግባር ክፈልጥ ሃቀነ። ሜሮን ዓርኪ ትብል ቃል ምስ ሰምዐ፣ ንእለት ነብሱ ክብድብድ በሎ። እናፈርሀ ድማ ዝተደወለ ክርኢ ሞባይሉ ከፈታ። ካብ ዝፈርሕ ኣይወጸን። ሰሰን ምዃና ፈሊጥዋ ዶ ይኸውን? ገጽ ኣቦኡ እናበራረየ ንበይኑ ሓሰበ። ናይ ቅድም መማህርተይ ዝነበረት ሰብ እያ። ምኽኒት ፈጠረ። እዋእ፣ ናይ ቅድም መማህርትኻሲ ክሳብ ሕጂ ትድውለልካ ኣላ? ይገርመካ እዩ፣ ኣዝያ ግድስቲ። ኣልዕል ኣቢሉ ተዛረበ። ተስፋይ እውን ነገራት እንተጋፊሐዮም መመሊሶም ስለ ዝገፍሑ፣ ትም ይሓይሽ ኢሉ ነቲ ርእስቲ ጎስዩ ናብ ካልእ ዕላሉ ሰገረ። ኣልጋነሽ ካብቲ ናይ በይና ዓለም ወጺኣ ናብ ናይ ሓባር ዓለም ክትኣቱ ምስ ነብሳ ስለ ዝወሰነት፣ ኣባት ነብሳ ጸዊዓ ኩሉ ጸገማን ሽግራን ተናስሐት። ኣባ ቀሺ ኩሉ ናይ ውሽጣ ጽን ኢሎም ድሕሪ ምስማዕ፣ ጸሎት ኣቡነ ዘበሰማያት ደገሙላ። ማይ ድጋም ኣምጺኦም ድማ ንገጻ ሓጸብዋ። ብመስቀል ድሕሪ ምብራኽ ድማ ኣብ ክሳዳ ማዕተብ ኣሰሩላ። ኣልጋነሽ ከምኡ ድሕሪ ምግባራ ኩሉ ነገር ካብ ዝባና ቅንጥጥ ኢሉ ክኸደላ ተፈለጣ። ዳግማይ ዝተፈጥረት ኮይኑ ድማ ተሰምዓ። ኣልጋነሽ እቲ ኣፍቃሪኣ ዝኣዘዘላ ዘበለ ንብረት ይኹን ክዳውንቲ ሓዊ ኣቃጸለቶ። ድሕሪ ከምኡ ምግባራ ሓድሽ ህይወት መስሪታ፣ ሄይላ ከተስተማቕሮ ጀመረት። ሜሮነይ፣ ሎሚ ከም ቀደምካን እንታይ ዘጓነፈ ኣሎ ድዩ? ሰሰን ኣብ ገጽ ሜሮን ዝተዓዘበቶ ክትንትን እናፈተነት እያ ሓቲታቶ። ደሓን እየ፣ ብዛዕባ ሓደ ጉዳይ ክንዘራረብ ስለ ዝደለኹ እየ ኣብዚ ቆጺረኪ። ጽቡቕ፣ ብዛዕባ እንታይ እዩ? ሰሰን፣ ርክብ ክልቴና ኣብ ትምህርተይ ጸገም ክፈጥረለይ ስለ ዝጀመረ ንፈላለ። ነግ ፈረግ ዝበለሉ ጉዳይ ቶግ ኣበሎ። ንፈላለ? ሰሰን ንእለት ነበዐት። ሜሮን ንብዓታ ምስ ረኣየ ውሽጡ ግምጥልጥል በሎ። ምስኡ ስለ ዘይትኸይድ ግን ግድን እዩ ክፍለያ። ሓደ ኣለኒ ኢለ ዝምክሓልካ ሰብ ክትጠልመኒ? ንብዓት ጀረብረብ ከተብሎ እንከላ ልክዕ ኣዲኣ ወይ ኣቦኣ ዝሞትዋ ትመስል ነበረት። ሰሰን በጃኺ ግደፍኒ፣ ኣነ ንባዕለይ ጽቡቕ ኣለኹ። ጠንጢንዋ ተዓዘረ። ካብ ጥቓኡ ርሒቑ እምበር ካብ ምስላን ድምጻንሲ ኣይረሓቐን። ድምጺ ሰሓቓን ብኽያታን ኣብ እዝኑ ቃልሐ። ርክብ ክፍጽሙ እንከለዉ ዝነበረ ጣዕሚ ኣብ ሓንጎሉ ተመላለሶ። ንነብሱ ድማ ጠላም ብምዃኑ ካብ መጠን ንላዕሊ ጸልኣ። ጎይታ ፍቕሪ፣ ፍቕሪ ቀቲልካ ትኸይድ ኣለኻ ኢሉ ብድሕሪኡ ዝሓንቆ ዘሎ ኮይኑ እውን ተሰምዖ። ተስፋይ ድሕሪ ምስ ስድርኡ ዕርቂ ምፍጻሙ ንመጀመርታ ግዜ የማሲ ብምንባሩ ገዝኡ ክበጽሕ እናተሃወኸ እዩ መኪና ዝመርሕ ነይሩ። ኣብ ስራሕ ኣምስዩ ኣጋጣሚ ኣዕርኽቱ ስለ ዝረኸበ እዩ ኣማስዩ። ንገዛ ደዊሉ ሓቢርዎም እኳ እንተኾነ ግን ኣይቀሰነን። ኣብ ጥቓ ገዝኡ ምስ በጽሐ ኣብ ቅድሚኡ ሰብ ደው ኢሉ ከም ዘሎ ኣስተብሃለ። ሳሕቲ ኣብ ገዛውቶም ከታሮ ስለ ዝረኣዩ ገንዘብ እዩ ደልዩ ዝኸውን ኢሉ ብዙሕ ከይተገደሰ ሞተርን መብራህትን ከየጥፍአ ካብ መኪና ወረደ። እቲ ኣፍ ልቡ ነፊሑ ኣብ ቅድሚት ተገቲሩ ዝነበረ ጎበዝ ምውራድ ተስፋይ ምስ ረኣየ ሕንሕነ ዘውፅኣሉ ግዜ ከም ዝኣኸለ ስለ ዝተሰወጦ ብጽፍዒት ኣላታን የብላን ኣለሃሞ። እቲ ሃንደበት መጥቃዕቲ ዝወረዶ ተስፋይ ነብሱ ክከላኸል ኢዱ ሰደደ። ኢዱ ስለ ዝጨበጦ ግና ዳግማይ ብእግሩ ፈተነ። እዚ እውን ክሰልጦ ኣይከኣለን። መቓልስቱ ብማህረምቲ ልቡ ጥፍኣሉ። በፍንጩን ኣፉን እውን ደም ዛረየ። ብምሒር ማህረምቲ ተዳኺሙ ትንፋሱ ክትሓልፍ ደለየት። እቲ ጎበዝ መመሊሱ ተሳሃሎ። ተስፋይ ትንፋሱ ሓለፈት። እታ ምምጻእ ተስፋይ ከተማዓዱ ዝሓደረት ስድራ ንግሆ ሬሳ ተስፋያ ተቐቢላ። ብሞት ተስፋይ ዓብዪ ይኹን ንእሽተይ ዘበለ ሰንበደ። ኣልጋነሽ ሞቲ ኣቦቲ ኣብ ማህፀና ዘሎ ህፃን ተስፋይ ምስ ሰምዐት ካብ ልባ ሓዘነት። ከምቲ ግቡእ ሬሳ ሓመድ ኣዳም ለበሰ። ሰሰን ካብ ሜሮን ድሕሪ ምፍልላያ መሬት ኣፋ ከፊታ ክትውሕጣ ተመነየት። ምኽንያት መፈላለይኦም ክወሓጠላ ስለ ዘይከኣለ ደጋጊማ ቴሌፎን ደወለትሉ። ቴሌፎኑ ክቕበላ ስለ ዘይከኣለ ግን መሊሳ ዓቕላ ኣጽበበት። ኩሉ ነገር ኣጽሊእዋ ነፍሳ ኣዋደቐት። ነታ ኣብ ግዜ ሽግራ ከተማኽራ ድሕር ዘይትብል ባና ምስ ኣዕለለታ ድማ ባና ከምቶም ዝሓለፉ ክትሪኦ መዓደታ። ሻሂ ሰቲና ንምጻእ ተባሃሂለን ድማ ንኸተማ ወረዳ። ሰሰን ኩሉ ነገር ይጽሊእዋ። ነታ ከም ሕሱም ዝዓንደረትላ ከተማ ጽልእ ኣበለታ። እቲ ኣብ ጎደና ዝስሕቕ ዝጻወት ዝነበረ ሰብ ካብ መጠን ንላዕሊ ጸላኣቶ። ኣብ ከምዚ ኣጋጣሚ ኣብ መሐበሪ ሰሌዳ ብድሙቕ ስእሊ ወጺኡ ዝነበረ መርድእ ንኣእምሮኣ ሰሓባ። ተስፋይ ኣሰፋው ብምኽንያት ሓደጋ ኣብ መበል 49 ዕድሚኡ ስለ ዝሞተ ኣቃብሩና ይብሉ ሙሉኣት ስድራ ቤት ዝብል መሰንበበት ብስንባደ ኣብ እትኣትዎ ሓርበታ። ኣልጋነሽ ድሕሪ ሞት ተስፋይ ኣብ ገዝኡ እያ ዳርጋ ትውዕል ነይራ። ናብታ ጸባብ ገዛኣ እንትርፎ ምሸት ቀትሪ ኣይትመጽእን ነበረት። ከም ኣመላ ኣብ እንዳ ተስፋይ ውዒላ ከተዕርፍ ኢላ ንገዛኣ መጺኣ ኣብ ዓራታ ደየበት። ኣልጋነሽ! ኣልጋነሽ! ኣልጋነሽ ነፍሳ ግንን ምበላ። ኣቦይ ቀሺ ዝሃብዋ ምኽሪ ክትጥቀመሉ ከም ዘለዋ ስለ ዝተዘከራ ድማ ድፍር ኢላ፣ "ኢሂ፣ እንታይ ኮንካ?" በለቶ። መልሲ ናይ ኣልጋነሽ ስንባደ ዝፈጠረሉ ጎበዝ እንታይ ከም ዝብል ሓርበቶ። "ንብረት ኣለኒ ምሳኺ፣ ንብረተይ ምለስለይ።" "ምሳይስ ንብረት ኣለካ?" "እወ ኣለኒ። እቲ ኩሉ ትእዝዘኒ ወይ ትእውደኒ ንብረት ሓንቲ ከይትረፍኩ ሓዊ ቃጺለ እየ። ድሕሪ ሕጂ ናብዛ ገዛይ ገጽካ ክትመጻኒ ይደልን እየ። ኩሉ ምሳኻ ዝነበረኒ ርክብ ጠቕሊለ ካብ ሓንጎለይ ግሒፈ እየ። ብሓፈሻ ምሳኻ ርክብ ክህልወኒ ይደልን እየ። ካብ ሎሚ ምሳኻ ዝነበረኒ ቃል ኪዳን ኣውሪደ ኣለኹ። ፈቲሐካ እየ።" ደፊራ መርገጺኣ ሓበረቶ። እቲ ደፊራ ክትዛረብ ሰሚዕዋ ዘይፈልጥ ዝነበረ ኣፍቃሪኣ ከም ሽምዓ ክመክኽ ተፈለጦ። ብሓዘን ተጎቢኡ ድማ ካብቲ ከባቢ ተሰወረ። ሰሰን፣ ሓንቲ ብስራት ድያ ዋላ መርድእ ዘይትፈልጥያ ነገር ሒዘልኪ መጽየ ሎማዓንቲ? ባና ፍሽኽ ፍሽኽ በለት። ሰሰን ዋላ እኳ ካብ ባና መሓዛኣ ጥዑይ ስማዕ ከም ዘየለ ኣጸቢቓ ትፈልጥ እንተኾነት፣ ክትሰምዓ ግን እንታይ እዩ ኢላ ሓተተታ። ንሜሮን ኣቦኡ ሞይቱ ኣሎ። እንታይ ኢልኪ? ሰሰን ብስንባደ ካብቲ ዝነበረቶ ብድድ በለት። ኣብ ሓንጎላ እቲ ዘይትፈልጦ ስእሊ ናይ ኣቦ ሜሮን ተሰኣላ። ኣይትሰንብዲ። ሕጂ ክትበጽሒ ብምኻድ ንሜሮን ቅረብዮ። ሽዑ ናብ ንቡር ትምለሱ። ከዐውታ ይኽእል እዩ ዝበለቶ ሓሳብ ኣማኸረታ። ግድን ክንከይድ ኣለና። እዋ፣ መሓዛይ ናበይ ኢልና ክንከይድ? ከም ዝሓበረኒ መወዳእታ ፌርማታ እዩ ገዝኦም። ሓደ መዓልቲ ቁጽሪ ናይ ገዝኦም ሓቢርኒ ስለ ዝነበረ ሓቲትና ኣይንስእኖን ኢና። ንዕናይ ኣካይድኒ። ታክሲ ንኽልቲኤን ምስ ኣተወት ስለ ዝመልአት ተበገሳ። ካብ ታክሲ ምስ ወረዳ ሰሰን ንየማነ ጸጋማ ቁሊሕ ምሊሕ በለት። ኣብ ፊታ ናይ ሓዘን ዝመስል ዳስ ስለ ዝረኣየን ድማ፣ እዚኣ እያ ትኸውን ዝብል ግምት ኣሕደረት። ቁጽሪ ገዛ ርእየን ምስ ኣረጋገጻ፣ ሰሰን ነቲ ኣብ ኣፍ ደገ ገዛ ተጠቂዑ ዝነበረ ናይ መርድእ ወረቐት ጠመተቶ። ንእለት ድማ ኣካላታ ክጠልማ እናደለየ ነቲ ተጻሒፉ ዝነበረ ቃላት ኣንበበቶ። ድሕርዚ ኣካላታ ምእዛዝ ስለ ዝኣበያ ኣብቲ ዝነበረቶ ኩርሚ ኢላ ኮፍ በለት። ባና ትገብሮ ሓርቢትዋ ኔው ነጀው እናበለት እንከላ፣ ሜሮን ኣብ ክሳዱ ነጸላ ገይሩ ካብ ዳስ ንደገ ወጸ። "ሜሮነይ!" ንብዓታ እናኸዓወት ብድኹም ድምጺ ተዳህየቶ ሰሰን። "ሰሰነይ!" በለ ሜሮን ካብ ኣዒንቱ ንብዓት ጸረር እናበለ። ኣብ ውሽጡ ዓቢጥዎ ዝነበረ ፍቕሪ ሰሰን ድማ ንኹሉ ኣካላቱ ክቆጻጸሮ ተፈለጦ። ኣብ ኣፍንጭኡ ናይ ነብሳ ጨና፣ ኣብ እዝኑ ናይ ሰሓቓ ቃና ተመላለሶ። ብጉያ ቀሪቡ ካብቲ ዝነበረቶ ሓፍ ኣበላ። "ሰሰነይ የፍቅረኪ" ሓቀኛ ስምዒቱ ገለጸላ። "ሜሪ፣ ኣነ ንዓኻ ዝበቅዕ ኣይኮንኩን። ተስፋይ" ዘረባኣ ገቲኣ ብንብዓት ተሓጸበት። "ፈሊጠ እየ ሰሰነይ፣ ጸገም ዝበሃል የለን፣ ናይ ዘለኣለም ናትኪ እየ" ድማ በላ ሜሮን። ሰሰን ድሕሪ ዘረብኡ ኣብ ሕልሚ ከይትህሉ እናፈርሐት ኣብ ሕቑፉ ኣትያ ተሸጎጠት። ተፈጸመ።